سلام كبراتن كبرانن تخطاتل تشانلنا كما يكنيهم شعبيا كم تسمو زحبرو كاب شعب زوص هزباوي تقلاسايوم شعبيا اب اوان قدلن ناصنت زدمسوسوم سراويت وررت سرعاتات ኢትዮጵያ ማዕለያ የብሎምን شعبيا 1 ሚሊዮን ዝገማገሙ ሰራዊት ጸላኢና ኢትዮጵያ ክሳብ 1991 ኣብ ዝነበረ ግዜ ንዝበዝሑ ቀቲሉን ኣቁሲሉን نأستات 250,000 سراويت صلاء ماريخيوم كابزوم 250,000 زقماقومو اتوم أستات 220,000 سراويت درك أبزازامي وق ملا حرنتنا استمارخمو بسناي دليت هزباو جنبار تحكي مومن تحبحي بومن نبهاقروم إثيوبيا بالسلام زتفانو يوم أبزي ناي 3 عمتات قالسي بفلايكا دحري مفراس سرعة هايل سلاسين متكو بدرجن هزباو جنبار حرنة إرترا عسرتات إزتاتن بجبر هايل زفلتا كوراتن ناي سلايو هادشدش أبيلوام وكاو إز زتبهلقا حدا خابتم بهزباو جنبار أبشحن شعاتميتن 84 عام تمرت زتدم صوصو عبيت إزتات ناي درجينيروم وكاو إز أبتا عمتتي كدمساسن كله بدمر تحتي 500 تقادلتيوم تسويهم درجها لعلي 6,000 كاب سراويتو أبتقوانتي شعاني شعا تدمسي صمام أبزي ناي مدمساس وكاو إز زترأي جنتن توفاينتن ناي تقادلاي مداركتي ألبويم جنكا بزي مسواتي نبران نحجم بار كبراتن كبرانن أبزي مدمساس وكاو إز بتسألا زي كونس بناقشتو قدلتات ناي استسوئه بود قوماز فلت فلوت تانكنيان مراحن كونتات جغنوتون بنشتي قدلت ناي بتصايو بزعبا مسوو ززنتو تحستو سندات تاريخنا بموكاس كنقرب لكمينا نسلا مكتتالكم أقدمنا نمسجن نزي تحستو ناز دما شيرن لايكن كتقبرو نلابوكم كبراتن كبرانن نزا التكتاتلوا مدبن كاليتان نمدلاو أبركتو نزقبرلنا بقطة حجي نابتا زانتا ناي سوء تقارالاي ودقوما كنسقرينا سناي مكتتال قيا ودقوما بداويت يوحنس أبسمينا مبرق ساحل عسكرو زنبرة سراوي الدرج مستي كتقلي أخدانو كمان بطا أبتو قول كابز عسل حمشاي عمتو حيز نبرة سماي صوري أبزخون الأوان أبتي عريدنا لز نبرنا برخت قوبطات بأرحيو زر إمانة صر كيح بحرنا مسمس كبل كأ يرأينا أبدجن سلاي زعلوان زتنسأن نفرتن هليكوبتراتن مريت النات دارونا زوانا جفاتن كتاتن مكاينن كابنا بندفعاتهم تسريعم زنك أساقسو واتهادرات على أمر أي لمد نبرا أبتقوانتي أردتات سلاي
ኣብቲ ግንባር ካብ ሰሜን ንደቡብ ንኣስታት 100 ኪሎ ሜትር ዝተዘርግሑ ዕምቆቱ ድማ ልዕሊ 70 ኪሎ ሜትር ነበረ። ከም ተጋዳላይ ነሰፊሕ መሬት ዝተቆጻጸረ ገዚፍ ሓይል ጸላእ እዚ ሓደ መዓልቲ ካብቲ ምስ ብዙሕ ኣጽዋሩን ታንክታቱን ኣሳፊሕሉ ዝነበረ ቦታታት ኤርትራ ተጸሪጉ ከም ዝጠፍእ ጽኑዕ እምነት እኳ እንተነበረኒ እቲ ናይ ምጽራጉ ዕማም ግና ብግዜ ገና እቲ ዕማም ዝሓቶ መስዋዕቲ ድማ ኣመና ከቢድ ገይረ ኣሓስቦ ነበርኩ። ድሮ 22 ለካቲት 1984 ዓ.ም ኣብ ልዕሊ እቲ ኣብ ግንባር ሰሜናዊ ምብራቕ ሳሕል ንሓሙሽተ ዓመታት ዝዓረደ ሰራዊት መግዛእቲ ኢትዮጵያ ውቃው እዝ መጥቃዕቲ ክፍጸም ምዃኑ ኣብ ሓፂር እዋን ከዓ ንብሙሉእ እቲ ግንባር ደምሲስና ማርሳ ተኽላይ ክንበጽሕ ምዃንና ምስ ተገልጸልና ተገረምኩም። ቅድሚኡ ሕልሚ ኮይኑ ዝስምዓኒ ዝነበረ ነገር ጋህዲ ኮነለይ። ኣብቲ መጥቃዕቲ ክሳተፍ ብምብቅዐይ ከም ዓብ ዕድል ቆጺረ ድማ ብሓጎስ ተሰራሰርኩም። ኣባል ታንከኛ ኣህድየ ነይረ። ናይ 0 ሰዓት ናብ 22 ለካቲት ኣብ ዘውግሐ ለይቲ ሰዓት 3 ናይ ለይቲ ነይሩ። ድምፂ ታንክታትና ምእንቲ ኸይስማዕ ኣጋር ሰራዊት ተኽሲ ምስ ጀመረ ክንብገስ እዩ ተሓቢርና። ነዊሕ ተጓዒዙ ኣብ ሕምብርቲ ጸላእ ብምእታው መጥቃዕቲ ክፍጽም ተልእኾ ዝተዋህቦ ገለ ክፋል ናይቲ ምዑት ኣጋር ሰራዊትና ዓይኒ ሕስ ከብል እንከሎ ብቀጣን ዝተባህለ ቦታ ሰሊኹ ንውሽጢ መስመር ጸላኢ ተደቕደቐ። ናይ 0 ሰዓት ምስ ኣኸለ ኩሉ ኣጋር ሰራዊት በብዝተመደቡ ኣንፈት ኣብ ልዕሊ እቲ ዕሱብ ሰራዊት ጸላኢ መጥቃዕቲ ፈነወ። ብርቱዕ ተኽሲ እናቃልሐ ኣብቲ ጸልማት መስታታት ዝትኩስን ዝዓልምን ቡምባታት ከዓ ክርአ ጀመረ። ንሕና እውን ድሮ ተበጊስና ኣብ ገስጋስ ነበርና። ሰሊኹን ናብ ድሕሪ መስመር ጸላኢ ዝኣተወ ኣህዱታት ህዝባዊ ሰራዊት ሓርነት ኤርትራ ንቐንዲ ደጀን ጸላኢ ኣውገትን ከባቢኡን ተቖጻጽሮኦም። እንተኾነ እቲ ውግእ ኣይከም ኣበጋግሶን ብግንባር ማለት ፊት ንፊት ከጥቅዕ ዝነቐለ ሓይሊ ቁልጡፍ ገስጋስ ከርኢ ከኣለን። ናይ ግንባር መጥቃዕቲ ክሰልጥ ብዘይምኽኣሉ ነተን ኣብ ውሽጢ መስመር ጸላኢ ዝኣተዋ ሓይልታት ንሓደጋ ዘቃልዕ ኩነታት ከዓ ተፈጥረ። መሬት ኣብ መውጉሑ ጸላኢ ነቲ ኩነታት መዚኑ ተበታቲኑ ዝነበረ ሓይሉ ዳግም ወዳዲቡ ታንክታትን ረሻሻትን ኣገዲሙ ነተን ኣብ ውሽጢ ደጀኑ ኣጥቂዕን ዘድሊ ቦታ ተቖጻጺረን ንናይ ግንባር ገስጋስ ዝጽበያ ዝነበራ ኣሃዱታት ህዝባዊ ግንባር ሓርነት ኤርትራ ኣኸቢቡ ክጭፍለቐን ከዓ ተጓየየ። እተን ኣሃዱታት ብወገነን ካብቲ ኸበባ ፈንጢሰን ንምውፃእ ከቢድ ዋጋ ክኸፍላ ተገደዳ። ድሕሪ እዚ ውግእ እዚ ጸላኢ ብዝረኸቦ ዓወት ሰኺሩ ክጀሃርን ክፍክርን ወርሐ። እቲ ካብ ተመክሩ ዝመሃር ሰራዊት ህዝባዊ ግንባር ግን በቲ ብዘጋጠመ ፍሽለት ሕርር ኢሉ እኳ እንተነበረ ብኡ ኸይተዳህለ ጠንቂ ናይቲ ፍሽለት ንምእራም ዕቱብ ገምጋሚ ኣካይዶም። ኣብቲ በብኣሃዱታቱ ዝተኻየደ ሰፊሕ ዘተ ኩሉ ተጋዳላይ ዳግመ መጥቃዕቲ ክካየድ ጠለበ። ዕላማ ናይቶም ኣብ ኣውገትን ከባቢያን ዝተበጀው ጀጋኑ ብጾቱ ኣብ ሸትኡ ንምብጻሕ ድማ ብሓያል ስምዒት ቃል ኣተወ። ኣብቲ ዝቐጸለ ኣስታት ሓደ ወርሓ ከዓ ንኻልኣይ መጥቃዕቲ ዘድሊ ምድላዋት ተኻየደ። ተጋዳላይ ካብ ሕሉፍ ተማሂሩ ብዝለዓለ ብቕዓትን ቁርብነትን ብልዑል ሕራንን ኒሕን ነታ ዳግመ መጥቃዕቲ ዝካየደላ መዓልቲ ብሃንቀውታ ክጽበያኻ ወርሐ። መራሒ ጋንታና ግርማይ ወዲ ጎማ እዩ ዝነበረ። ወዲ ጎማ ምኩርን ገዲምን ዘዋሪ ታንኪ ነይሩ። ቅድም ዓባይ መኪና ዝመርሕ ዝነበረ ኮይኑ ካብቶም ፈለማ ንታንከኛ ኣሃዱ ከዕብይዎን ከማዕብልዎን ተባሂሎም ካብ መጓዓዝያ ናብ ታንከኛ ኣሃዱ ማለት ኣሃዱ ሰንጥቕ ዝተሰጋገረ እዩ ነይሩ። ወዲ ጎማ በቲ ተዋዛያይ ጠባዩን ፍሉይ ትብዓቱን ኣብ መጓዓዝያ ይኹን ኣብ ታንከኛ ህቡብን ቅቡልን ሰብ እዩ ዝነበረ። በዚ ከዓ ታሕተዋይ ሓላፊ ክነሱ ስሙ ኣዝዩ ጉኑን ነበረ። ኣብ መንጎ ዓራግን ሓወልዕን ዝርከብ ሓዊ ጥፍእ ዝበሃል ክሳድ ንኣብነት ብስሙ ታባ ወዲ ጎማ ተባሂሉ ከዓ ተጸውዐ።
اسم زي كساب لومي بتابا ود قماي زفلت ود قما بتزقات أما فشلت قدامي نايمت قاعتي وكاو إذن أب أزقدفنا يم سواءات بصوتون كبيت قوهي يسمع نبرا أبتقناتي قصو تكتا خدينو اخلق بلعن عويلو خسحقن كتشرقن أبزي كؤلولو درجة أبصحام زقبر كي قبرخا فتصم زغسم أي مسلن نبرا ناي وشتو أو وشتو جيروغن بصوتو أب متبباعن مئلاين عبترا يتصوت نبرا حنانا نمفداي أب داقماي متقعتي بزلع الونن جيجننتن كنسرح أبرتعوخا يقسقسنا نيروم ودقهما كل زاربو بقبرز فتسم نبوصوتو أبن الزخون حلافس لزنبرة معداؤو أبتا أهدو لعل تسمع النتي نيروام حدا معالتي أب أخيبا نايقانتانا مسوات بوصوتنا بلا شاي كترفنيو تخقبر زقبو كله خنقبرينا زحتت مسواتي كنكفلكا قربات كنكونا لنا مسواتي مخفال تراي زي كونه مويانان بقعتنان بقبري كنمسكر لنا بجاء أقار سراويتنا خنحلف لنا أبز داقماي متقعتي نوك أو إز انتاينتنا بقبر خنرئيو نهزبنا خا عوت كندروينا إلو كزاربن كله اذكرني ودقوما مرحقان تخوينو أبرأسيو أوتيستا نحن تخابتن غانتانات تحزن تانكتات يزنبرا بقو مكوحن أوتيستا بمنبارو دما نتاعاتي قواز نبرا تانك أبتوغ تاريخ كسر حلا لعل نفسيو كدالوان ككناخنان كنيو عسر شعات مقابيت شحن شعات 284 عام تمرت كدم قطري كل سراويت أبتتنقق أرفدام فرق معالت دما تبقى زبل تأزاز تمحل على فهم نناب ستوها من ناشط تمرحنا أقار سراويتنا قال خفالو زلزليلو نبدفعات سلاي بمدغداق قال دما كسر عاسيو نزهدم سراويت ناي سلاي بمكلام قال خا نقدميت ترجيو نما أكل بمأتاو أبحاتير أوان نسراويت وكاو إز ناي إثيوبيا فحبتن أأتولهم مكانايزد أهادوتات زباو سراويت حرنة إرتراخا أبلعلي سلاينا صوارن حو بمفناو سلاي حدو كم زي تحاجاجز قبرام جنبار سميناو مبراق ساحل حويو تقعيوام سراو الدرج أماسيو قداي موتن ممراخن كوينو تسترفى ندحريت كهدم جمرة أزستي سراو الدرج سراويتوم داقم وديبوم كواقو أي تقالومن أبتقكازو على وجه قامتانا كم كلاتن كالوت أهادوتات أبتو قلاقول نسراويت وكاوئز إناج أرقفت تهانا كتوتسو علت ودقوما نتال النفسو ككنا خناز ورحتانكو إناش كندرا أهادو إنا وهادن نتوم أقار سراويت قدمو من حلفن بلعل بقعاتن جيجننتن كلتافن إنا تواقئ نتعصب سراويت درك بتانكو خطحرون دفعاتو عنونو كبلون وعلام سراويتنا أوقات مسبسحي سلاقي نايموتن حياتن سلزخونو أتريرو كمكت فتنا يخون مبر اتي أب قداماي متقعتي حرينو زنبرة جيجنا هزباو سراويت حرنة إرتران مكانايزد حيلون كعقات زخيلاي نبران أوقات أب تحت قصصر هزباو سراويت مساعتوات مكانايزد أهادو ندادن تتكوستن مليئو ناب كراي قوصو مرشا كراين كبابيون أب تسفح قولقول أمونغو أوقاتن مارسا تخلاين زركب برغت خجتات زركب خباب خوينو سلاقي أتكيلوخم كتولو زخل استراتيجيو بوتايو زنبرام سلسخوناخا هزباو سراويت حرنتي إرتراخ تقع سلاقي ماليسو صرمت قاعتق فتن نايموتن حياتن وقع خكايد ساعتات حلفام مريتكا مسيم أبتدق صلمات زتكوز زنبرة تتكوستي أبعالات زتكوز تريتشت كمسلكا أبرغرغام ذكرني أبتليتي مسرع ود اسماعيل عتيقاتو زنبرت أماكينا CCP استزعنى زو 23 ملم رشاش أبوتات ألاقي بلك أنها رمى صبو
የድምዕ ብምንባሩ ኣዘዝቲ ሰራዊትና ደጋጊሞም በለን ጥራይ እግርኻ ካብ ቃታይ ተልዕሎ ክብሉ ተሰምዑ። እቲ ኻዝናታት እናቐያየረ ብዘይ ምቁራጽ ንሰራዊት ጸላኢ ክልቕሙጥ ዝሓደረ ረሻሽ ግን ድሕሪ ብዙሕ ምልዋጥ ተኽሲ ብናይ ታንክ ቡምባ ተወቂዑ ንሱን እታ ዓጢቓቶ ዝነበረት መስርዕን ቃልቃል ክብሉ ረኣናዮም። መስርዕ ወዲ እስማዒል ዝሕብን ስራሕ ሰሪሓ ኸዓ በጂ ሃገር ተበጀወት። እቲ ውግእ ሙሉእ ለይቲ ብዘይ ምቁራጽ እዩ ተኻይዶ። መሬት ወገግ ክብል እንከሎ ተጋዳላይ ህዝባዊ ሰራዊት ሓርነት ኤርትራ ዝተዋሃደ ምጥቃዕቲ ፈንዩ ነቲ ገዛኢ ቦታታት ሒዙ ዝሓደረ ሽሾ ሰራዊት ጸላኢ ደፊኡ ንማርሳ ተኽላይ ገጹ ኣጽዲፉ እግሩ እናሰዓበ ኸዓ ከርግፎ ረፈደ። ተራ ታንክታትን ረሻሻትን ህዝባዊ ሰራዊት ሓርነት ኤርትራ ኣብዚ ናይ ከባቢ ኽራይ ደማዊ ውግእ ኣዝዩ ወሳኒ እዩ ነይሩ። ተራ ወዲ ጎማን ብጾቱን ታንክታትን ከዓ ከም ወትሩ ልዑል ነበረ። ካብ ሞትን ምምራኽን ዘምለጠ ሰራዊት ውቃው እዝ ናይ ጸላኢ ተደፊኡ ናብቲ መህደሚ ዘይነበሮ ገምገም ባሕሪ ምስ በጽሐ ኣዘዝ ሰራዊት ደርግ ዓቕሎም ኣጽበቦም። ሰራዊትና እግሪ ጸላኢ ኣብቲ ከባቢ ስለ ዝበጽሐ ጸላኢ ናብቲ ገምገም መርከብ ኣጸጊዑ ዝተረፈ ሰራዊቱ ከድሕን ተኽእሎ ኣይነበሮን። ኣብ ከምዚ ህሞት ከዓ እቲ ኣብ ወደብ ማርሳ ተኽላይ ተኣኪቡ መርከብ ክጽበጥ ጸንሐ ተረፍ መረፍ ሓይል ጸላኢ ተስፋ ቆሪጹ ኣብ ምዕልባጥ እንከሎ ኣዛዚ ውቃው እዝ ብርጋዴር ጀነራል ሓሰን ኣሕመድ ነተን ዝተረፋ ታንክታትን መካይንን ሒዙ ገምገም ባሕሪ ንደቡብ ገጹ ሃደመ። ኣዘዝቲ ህዝባዊ ሰራዊት ሓርነት ኤርትራ ጸላኢ ዝኾነ ንብረት ሒዙ ከይሃድም ኣርኪብኩም ጥራሕ ዕገትዎ ዝብል ትእዛዝ ኣመሓላለፉ። እተን ጸላኢ ካብ ክራይ እናጨርገፋ ንማርሳ ተኽላይ ዝመረሻ ታንክታት ህዝባዊ ሰራዊት ሓርነት ኤርትራ ከዓ ኣንፈተን ንደቡባ ምብራቕ ጠውየን ነቲ ዝሃድም ዝነበረ ጸላኢ ኮኳልምዖ ተጓየያ። እቲ መገዲ ነዊሕን ኩምራታት ሕፃን ዝነበሮ እዩ። እቲ ሽዑ ዝነበረ ሃሩር ተደሚርዎ ድማ ዝበዝሐ ታንክታትና ረሲነን ፈኽፈኽ በላ። ገሊአን ማየን ወዲአን ክዕንቀፋ፣ ገለ ድማ ግድን ኮይንወን ሞተረታተን ከዝሕላ ጠጠው በላ። ኣብቲ ህሞት እቲ ንታንኩ ልዕሊ ነብሱ ክከናኸና ከዳልዋን ዝቐነ ምኩር ኣውቲስታን መራሒ ጋንታን ወዲ ጎማ ንሕማቕ እዋን ከዚንዎ ዝጸንሐ ጀሪካናት ማይ ስለ ዝነበሮ ታንኩ ማይ መሊኡ በቲ ውሕሉል ኣዘዋውርኡ ነቲ ሕማቕ መገዲ ተጣቢቡ እናሓለፈ ንቕድሚት ተወንጨፈ። ነቲ ብታንክታት ዱርዓት መካይንን ተዓጅቡ ዝሃድም ዝነበረ ሰራዊት ጸላኢ ኣርኪቡ ብምኩላም ድማ ሻምብቆ መድፍዑ ኣቕኒዑ ዓገቶም። ጸኒሐን ገለ ካብ ታንክታትና ኣርኪቦንኦ ንወዲ ጎማ ኸዓ ተደረበኦም። ብዘይካተን ብርጋዴር ጀነራል ሑሴን ኣሕመድ ሒዝወን ዘምለጠ ውሕዳት ታንክታትን መካይንን ድማ ኩሉ ንብረትን ሰራዊትን ውቃው እዝ ዛሕዛሒሉን ተኸርዲኑን ተረፈ። ወዲ ጎማ ኣብ ደንደስ ባሕሪ እንከሎ ንዝመፁ ላዕለዎት ሓለፍቲ ሃየበሉ ብጾት ፍረጻማኹም እንሆ ረኣይዎ ነዚ ዓገትናዮ ሰራዊት ንብረቱን ብረቱን ተረከብዎ ብምባል ካብ ታንኩ ወረደ። እቲ ዝተኸርደነ ዕሱብ ሰራዊት ጸላኢ ኸዓ ካብ መካይኑ ወወሪዱ ከይፈተወ ንጅግና ሰራዊትና ኢዱ ክህብ ተገደደ። ኣብ መንጎቶም ዝተማረኹ ወተሃደራት ጸላኢ ሓደ ገዚፍ ምንቅስቓስ ሲኢኑ ብዙሓት ወተሃደራት ዝኸበብዎ ዓስከር ነበረ። በዓል መሐመድ ጎዮም ደጊፎም ከዓ ናብ ሓለፍትና ኣምጽእዎም። መንነቱ ምስ ሓተትዎ ከዓ ምክትል ኣዛዚ ውቃው እዝ ኮሎኔል ግርማ ተሰማ መንባሩ ተረጋገጸ። ግርማይ ወዲ ጎማ ኣብ ምድምሳስ ውቃው እዝ ብዝፈጸሞ ጅግነትን
ዝሓፈሶ ዓወታትን ተሓቢኑ ኣብ መሬት ቅድሚ ታንኩ ደው ኢሉ ነቲ ኩነታት ብኣንክሮ እናተዓዘበን ከሎ ሕማቕ ኣጋጣሚ ኮይኑ ተዓሚሩ ዝጸንሐ ናይታ ታንክ ዶሽካ ተባሪቑ ኣድራጋ ጠያይት ተተኰሰ። ሓንቲ ካብተን ጠያይት ከዓ ነቲ ጅግና ሓርነት ማርሳ ተኽላይ ግርማይ ወዲ ጎማ ኣብ ርእሱ ውቕዓቶ። ወዲ ጎማ ኣብ ቅድሚታ ታሪኽ ዝሰርሓላ ታንኩን ዝሕበነላ ኣሃዱኡን ከዓ ተሰጥሐ። ትንፋስ ወዲ ጎማ ንምድሓን ኩሉ ኣሃዱ እኳ እንተተጓየየ ማህሮምቱ ብርቱዕ ስለ ዝነበረ ክድሕን ኣይከኣለን፣ ኣይስረረን፣ ተሰወዐ። ውግእ ምስ ተወድአ ዘጋጠመ መስዋዕቲ ወዲ ጎማ ኣዝዩ ንኹላትና ዘሰንብድ ነበረ። ብናትና ጥኢት ምንባሩ ከዓ ዝያዳ ዝገደደ ይገብሮ። እቲ ሓደጋ ዝፈጸመ መድፋዕ ጅዶሽካ እቲ ዘጋጠሞ ሽግር ልዕሊ ዓቕሙ ስለ ዝኾኖ ነፍሱ ባዕሉ ኸጥፍኣ ብረት ከናዲ ተጓየየ። ብጾቱ ግን ጐዮም ሒዞም ኣእዳው ኣሰርዎም። ዝፈትዎ ብጻዩን ሓላፊኡን ስለ ዝሃረመ ምእባድ ኣብዩ ናብ ዕቡድ ከዓ ተቐየረ። ግርማይ ወዲ ጎማ ዕማሙ ዛዚሙ ተሰዊኡ እዩ። እቲ መድፋዕ ጅዶሽካ እቲ ሓደጋ ፍጹም ክወሓጠሉ ይከኣለን። ሞራሉ ስለ ዝተተንከፈ ድማ ሓለፍቲ ንኸጸናንዕዎን ከተባብዕዎን ብዙሕ ጸዓሩ። ከምዚ ከዓ በልዎም፣ መስዋእቲ ወዲ ጎማ ይኹን ናይ ብጾትና ዝድበስ ንስኻ ከም ተጋዳላይ ዕማምካን ዕማም ወዲ ጎማን ደሪብካ ከተሰላስልን እንተኽኢልካ ጥራይ እዩ ብምባልካ ኣብ መወዳእታ ብመጠኑ ነቲ ተጋዳላይ ከም ዝሃድእ ገበርዎ። ነዚ እውን በዚ ምቕሉል ቃልን ሓያል ሕድርን ተበጊሱ ክንድኡን ክንዲ ወዲ ጎማን ብምዃን እናሰርሐ ድሕሪ ሓደ ወርሒ ግራት ኣብ ዝተባህለ ቦታ ኣብ ዝተኻየደ ናይ ታንክ ብታንክ ውግእ ብጅግንነት ተሰወዐ እቲ ተጋዳላይ። ዝገርም እዩ። ሰማዕታትና ንዘንተ ዕለት ይዘከሩ። እዚዩ ትብዓትን ተወፋይነትን ተጋዳላይ ኤርትራ። ኣዘንታዊ ብርሃነ መንገሻ ክቡራትን ክቡራንን ናይሎም ትሕዝቶና ኣብዚ ዛዚምና ያለና። ካልእ ግዜ ድማ ካልእ ዛንታ ጅግንነት ሒዝናልኩም ክንቀርብ ኢና። ሰሰናይ ንኹላትና ዘለዓለማዊ ዝኽሪ ንሰማዕታትና ዓወትና ሓፋሽ።